ሰላም ኣምላኽ ንዓኹም ይኹን። እንቋዕ ብሰላም መፃኹም ናብ ሻሎም ሓበሻ ላይፍ። ሎምን ብካልእ ቪድዮ መፅእ ኣለኹ። ናይ ሎም ዓንቲ ቪድዮና ትኸውን ከዓ ከመይ ጌርና ናይ ደቅና ክዳውንቲ ብቕልል ዝበለ ንውግኖ ዝብል ቪድዮ ሒዘ መፅእ ዘለኹ። እምበኣር ኩሉ ግዜ ኣርባድዮ ንደቅና ኮነ ንዓና ኩሉ ግዜ እዩ ዝፀበና። ምክንያቱ እቲ ንክደኖን ዘይንክደኖን ክዳን ብሓንሳብ ስነ ነቐምጦ ማለት እዩ። እምበኣር ኣነ ከዓኒ ከመይ ገይረ ናይ ደቀይ ቁርኑብ ከም ዝገብሮ ኩሉ እቲ ዝክደንዎ ጥራሕ ወይ ከዓ እቲ ዝጥቀምሉ ክዳን ጥራሕ ንግዜኡ ከመይ ገይረ ከም ዘዳልዎ ያ እዛ ቪድዮ ማለት እዩ። እምበኣር ደቅና ካብ ዝውለዱ ስጋብ ሕጂ ሳመር ማለት እዩ ንእሽተይ ኣርማድዮ እዩ ነይርዎም። ኩሉ ግዜ ከዓ ይፀብብ ወላ ንሱ እውን ወጊነ እንተሓስክዎ ይፀቦም እዩ ነይሩ። ምክንያቱ ናይ ንኣሽቱ ቆልዑት ዓይነት ኣርማድዮ ስለ ዝነበረ ሕጂ ዓበይ ኣርማድዮ ቀይርናሎም ኣለና። ብጣዕሚ ዓብይ ሰለስተ ትሬቶ ዘለዎ ከምኡ እውን ካልእ ቦታታት መቐመፂ ናይታ ካባኖ ዘለዎ ከምዚ ትርእይዎ። እዚ እቲ ሓድሽ ኣርማድዮ ናይ ደቀዩ ቅድሚ 3-4 ወርሒ እዩ ተገዚኡ። እዚ ዓይነት ኣርማድዮ ከዓኒ ኣብ ኤኬያ ኢና ንረኽቦ። ከም ድላይና ከዓ ንዓና ከም ዝጥዕመና ከዓ እቲ ኣርማድዮ ክነዳልዎ ንኽእል ኢና። እቲ ናይ ኤኬያ ደስ ዝብለካ ከ ከምቲ ንዓኻ ዝጥዕመካ ምስ ባጀትካ ዝኸይድ ከዓኒ ኣብ ኮምፒተር ክትሰርሖ ትኽእል ኢኻ። እምበኣር ሕጂ ከመይ ገይረ ከምዝእርንዎ ናይ ደቀይ ኣርማድዮ ከሪኤኩም እየ። እዚአን ከዓኒ ልክዕ ከም ትሬቶ ንጥቀመለን ኣብ ትሕቲ ዓራት ዝኣትዋ፣ ኣብ ትሕቲ ኮሞዲኖ፣ ኣብ ዝኾነ ቦታ ከዓኒ ክንገብረን ንኽእል ንኣሽቱ ከምዚ ሻንጣ ዓይነት የን። ኣርባዕተ ከዓኒ ኣለዋኒ ካብ ኣማዞን ኣዚዘዮ። ቅድሚ ሕጂ ንእሽ ዝበላ ከመይ ገይረ ክዳውንቲ ከምዝጥርንፈለን ኣርኤኩም ነይረ። እዚአን ከዓኒ ግፍሕ ዝበላ ልክዕ ከም ትሬቶ ዝመስላ እየን። ሕጂ ናይ ደቀይ እቲ ናይ ሳመር ክዳውንቲ ስለዘይክደንዎ ካብቲ ርማድዮ ከዓኒ ክእለይ ኣለዎ። ወላ ዓብ ርማድዮ ሃለወና ንእሽተይ ኣርማድዮ ሃለወና ቁርኑብ ውግን እንድሕር ዘይኮይኑ ኩሉ ግዜ ከዓኒ ክፀበና ኩሉ ግዜ ከዓ እቲ ንደልዮ ክዳውንቲ ኣብ ግዜኡን ኣብ ሰዓቱን ከዓኒ ኣይንረኽቦን ኢና። ሕውስውስ ከዓ ይብል። ሕጂ ናብ ዊንተር ኢና ንኣቱ ዘለና። እዚ ናይ ሳመር ቁምጣ ወዲ ቁምጣ ቲሸርት ሓፂር ኢዱ ስለዘይ ክደንዎ ንዕኡ ከዓኒ ክነልግሰሎም ኣለና። ብሕልፊ ከዓኒ ደቅና ነብሶም ክኽእሉ ክሕግዙና እንድሕር ኮይኖም ኩሉ ግዜ ንሕና እውን ክንውግነሎም ኣለና። ሕጂ ኣነ ኣብ ሳምር ግዜ እውን እቲ ካልእ ክዳውንቲ ዘቐመጥክዎ ክፀቦም ክሓፅሮም ወይ ከዓኒ ገሊኡ ክባላሾ ክቅደት ስለ ዝኽእል ንዕኡ ዝትክእ ከዓኒ ሓደ ሓደ ኣቐዲመ ገዚአ ከዓኒ የቐምጥ እየ ማለት እዩ። ከምዚ ትርእይዎ ናይ ኣዲዳስ ቁምጣ ዲስካውንት ገለ ክንረክብ ከለና ዝኾነ ዓይነት ይጠቕሞም ንብሎ ቁፅሪ ኣዕብ ኣቢልና ከዓኒ እንተገዚእናሎም ኣቕሚጥናዮ ንፀንሕ። ካልእ እዚ ቲሸርትታት ማለት እዩ እዚ ቲሸርት ሕጂ እውን ስለዘይክደንዎ ርቕቕ ዝበለ ቲሸርት ሓፂር ኢዱ ከዓኒ ክርሕቕ ኣለዎ። ገሊኡ ክንእሶም ይኽእል እዩ፣ ገሊኡ ከዓኒ እቲ ወላ ክክደንዎ እንተከኣሉ ንዓመታ ማለት እዩ። ሕጂ ስለዘይክደንዎ ግን ክንርሕቆ ኣለና። ካልሲ እውን ከምኡ እዚ ናይ ሳምር ካልሲ ሓፂር ጥዑይ ዝኾነ ኣሊና ከዓኒ ማኪያ ዘይብሉ ዘይተቀደደ ከምዚ ገይረ ከዓኒ ፈለዮ ኣለኹ። እቲ ካልእ ከዓኒ ዝተባላሸወ ከምኡ እውን ሓደ እግሩ ዘየለ ንዓመታት ክክደንዎ ዘይክእሉ ማለት እዩ ኣርሒቀዮ ከዓ ኣለኹ። ክፀቦም እውን ስለ ዝኽእል ንእሽ ንእሽ ድበለ ኩሉ ኣለዮ ኣለኹ። ሕጂ ነዛ ሻንጣ ወዲኤ ክዓፅዋይ ቅድሚ ምዕፃወይ ግን እዚ ላቫንድል ፈውሲ በላዕ ማለት እዩ። ጥዑም ጥዑም ብጨኑ ናይ ፊዮሪ ላቫንድል ኣብ ዝኾነ ድኳን ክንረኽቦ ንኽእል ኢና። ኣነ ኣብ ቴካ ማክስ ገዚአዮ። ኣብ ቴካ ማክስ ኣለና ን8 ሓበ ከዓ 6 ኤሮ ገዚአዮ። ሓንቲ ካብዚኣ ከዓኒ ኣብዛ ሓንቲ ሻንጣ ብውሽጢ ሽኩዕ ከብሎ እየ። ሕጂ እቲ ክዳን ዕብዕብ ከይብል ሕማቅ ከይጨኑ ከምኡ እውን ዝኾነ በላዕ ሓሰኻ ዝኾነ ነገር ነቲ ክዳን እውን ከይበልዑን ከየባላሽዎን ከዓኒ ዝከላኸል ዓይነት እዩ። ስለዚ ከይተኸፈተት ኮላ ኣብኣ ኮላይ ኣሃነን ትብል ከምዚኣ ከዓኒ ቅብር ነብላ። እዚ ወላ ኣብ ቴካማክስ ክንረኽቦ ንኽእል ኢና ከምቲ ዝበልኩኹም። ኣብ ዲኤም ኣለና፣ ኣብ ሙለር ኣሎ፣ ከምኡ እውን ኣብ በዓል ኣክሽን ኣብ ዝኾነ ድኳን ከዓኒ ኣሎ። ንገዛ፣ ንክዳውንቲ፣ ንኩሉ ከዓ ክንጥቀመሉ ንኽእል ኢና። እምበኣር ሕጂ እቲ ናይ ሓደ ወደይ ናይ ሳመር ክዳውንቱ ካልሱ ኩሉ ከዓኒ ኣብዚኣ ሓንቲ ጥርንፍ ኣቢለየ ኣለኹ። እዚ ከዓኒ ኣብ ርሑቅ ዝበለ ቦታፍቲ ኣርማድዮ ኣብ ላዕሊ ከዓኒ ኣብኡ ክገብሮ እየ። ምክንያቱ ሕጂ ስለዘይጥቀመሉ ስለዘየድልዮ ቦታ ከዓኒ ትርማድኡ ንገድፈሉ ኣርማድኡ ከዓኒ ቁርኑብ ይኮነሉ ማለት እዩ። ከምዚ እንድሕር ጌርና ናትና ኮነ ናይ ደቅና ኣርማድዮ ኩሉ ግዜ ከዓኒ ግፍሕ ዝበለ ቦታ ይህልወና።
ካልእ ኣንሶላታት ኣንሶላታት ሕጂ ድርብርብ ኢሉ ዕፅፍፅፍ ኢሉ መዓት ቦታ እዩ ዝሕዘልና። ስለዚ ኣንሶላ እውን ካብቲ መዓልታዊ ንጥቀመሉ ቦታ ቁሩብ ኣርሕቕ ክነብሎ ኣለና። ምክንያቱ ኣንሶላ መዓልታዊ ስለዘይ ንጥቀመሉ ኣብ ሰሙን ሓንሳብ ወይ ኣብ ክልተ ሰሙን ሓንሳብ ኣንሶላ ስለ ንቕይር ወይ ከዓ ከምቲ ዝረስሖ ማለት እዩ። ስለዚ ናይ ደቀይ ኣንሶላ ከዓኒ ኩሉ ግዜ ኣብ መደቀሲኦም ኣብ ርማዲኦም እየ ዘቐምጦ። ግን ከመይ ገይረ ከም ዘቐምጦን ከም ዝውግኖን ከዓ ከርእየኩም እየ። ሕጂ ኣብዛ ሓንቲ ሻንጣ ከዓኒ እቲ ኮቦርታ ገይረ ኣለኹ፣ ካልኣይ ኮቦርታ ማለት እዩ። እዚ ሓደ ዝኽደንዎ እዩ። እዚ ከዓኒ ቅያር፣ እቲ ሓደ ኮቦርታ ክሕፀብ ከሎ እዚ ይጥቀሙ፣ ወይ ከዓኒ ጋሻ ክመፅእ ይኽእል። ምስኦም ዝድቅሱ ቆልዑት ዝሓድሩ ምሳና ክህልዉ ስለ ዝኽእሉ ምስ ቅያር ኣንሶላታቶም ከዓኒ ኣብዚኣ ሻንጣ እዚኣ ገይረየ ኣለኹ። ንዓኣ እውን ሓንቲ ፈውሲ በላዕ ገይረ። እቲ ንሶላ ከዓኒ ከም ድላዮም ዝቕይርዎ ከም ድላዮም ዝረኽብዎ ሰለስተ ቅያር ኣንሶላ ከዓኒ ኣለዎ። ነቲ ሓደ ከዓ ከምኡ ማለት እዩ። ሕጂ ምስቲ ናይ ውሽጢ ኣንሶላ ናይ ኮቦርታ ናይ መተርኣስ ገይረ ከዓኒ ብሓንሳብ ኣዳልየ ኣለኹ። ምክንያቱ ሕጂ ናተይ ደቂ ቁርብ ዕብይ ስለ ዝበሉ ነፍሶም እንዳኸኣልዮም ዝኸዱ ዘለዉ ኣነ ከዓቲ ሓይለይ ነፍሶም ንክኽእሉ ስለ ዝኾነ ባዕሎም ከዓኒ ዓራቶም ኣንሶሎኦም ይቕይሩ። መዓስ መዓስ ከም ዝቕየር ፕላን ኣለና ኣብዚ ገዛ። እቲ ፕላን ሪኦም ከዓኒ እንድሕር ዘይረኣይዎ የዘኻኽሮም ኣነ ፅሒፈ እየ ዘቐምጠሎም ማለት እዩ። ሽዑ ናቶም ኣንሶላ ፅሩይ ከምዚ ወሲዶም ሓደ ዓይነት እዩ ዘለዎም፣ ናይ ክልቲኦም ሓደ ዓይነት እዩ ዝንፀፍ። ምክንያቱ ዳርጋ ብዙሕ ፍልሊ የብሎምን፣ ናይ ሰለስተ ዓመት ፍልሊ ስለ ዘለዎም ተዘራሪቦም ከዓኒ ሎም እዚኣ ትሕሸና ኢሎም መሪፆም ከዓ ክልቲኦም ሓደ ዓይነት ኣንሶላ ከዓኒ የንፅፉ። ነቲ ረሳሕ ከዓ ኣብቲ እንዳ ረሳሕ ክዳውንቲ ይገብሩለይ። ስለዚ ከምዚ ጌርና ደቅና ከዓኒ እንድሕር መገዲ ኣትሒዝናዮም እንዳዓበዩ እንዳጎበዙ ከዱ ከለዉ ነፍሶም እንዳከኣሉ ከዱ ንዓና ከዓ ሓደ ዓብይ ዕረፍቲ ማለት እዩ። ስለዚ ከምዚ ጌራ ከዓኒ ናይ ክልቲኦም ኣንሶሎኦምን ክዳኖምን ከዓኒ ከምዚ ጌረ ወጊነሎም ኣለኹ። እቲ ናይ ሳምር ክዳን ኣብ ርሕቕ ዝበለ እየ ከቐምጦ ሕጂ ስለ ዘይጥቀምሉ ኣብዚኣ ኣንሶላ ናይ ውሽጢ ረሲዐ ነይረ። እዚ ኣንሶላ ከዓኒ ኣብ ታሕቲ ክገብረሎም እየ። ኣብኡ ከዓኒ ከም ድላዮም እንዳውፅኡ ይጥቀምሉ። መቸስ ልክዕ ከምዚ ሕጂ ኩሉ ውግንግን ዘበልክዎ ከምኣ ኣይገድፍለይን እዮም። ሕልፍሕልፍ ኢልካ ምስራሕ ኣሎ። ግን ከምዚ ዳርጋ ሓምሳ ሚእታዊ ናተይ ስራሕ ይቕንሰለይ ማለት እዩ። ከምዚ እንድሕር ገይረ ዝተወሰነ ከባላሽ ክእሉ እዮም። ስትሬቶ ሕጂ ኩሉ ተወጋጊኑ ከም ንሪኦ ዝኾነ ከውፅኡ ከለዉ ከምቲ ኣነ ዝዓፅፍዎ ይዓፅፍዎን እዮም። ግን ኩላ ኣቦ ቦታኣ ኣላ ከይደ ስቕኢልካ ትንክፍ ትንክፍ ኣቢልካ ምዕራይ ክህልወኒኡ ስራሕ። ተዘይኮይኑ ግን ከምዚ ኣቤሎ እቲ ማማ ኣቤሎ እንዳበሉ ኣይሸግሩን እዮም። ንጎህትስ ኢሎም ከዓኒ ክዳኖም ኣብያ ኣሎ ምሸት ተዘራሪብና እዚ ንዚ ንደሊ ይብሉኒ ዓፂፈ ከዓ ያቅምጠሎም። ብሕልፊ እቲ ንእሽተይ እቲ ዓብኮ ወዲ 12 ዓመት ስለ ዝኾነ ዳርጋ ነብሱ ባዕሉ ክኢሉ እዩ መሪፁ ከዓኒ እዚኣ ትሕሸኒ እዚኣ ትሕሸኒ ኢሉ ይኽደን። ቅድሚ ክልተ ዓመት ኣቢሉ ባዕለ እየ ዘዳልወሎም ነይረ። ናይ ሶሙን ክዳኖም ካልሶም ብታንቶም ኩሉ ከዓኒ ናይ ሓሙሽተ መዓልቲ የዳልወሎም ነይረ። ሕጂ ግን ቀስ እንዳበሉ ንዕኡ ኣይደልይዎን እዮም። ባዕሎም ዝመረፅዎ ከዓኒ ይኽደኑ። ምክንያቱ ዕቤት ለውጢ መፅያ ኣላ ማለት እዩ። እምበር ኣፃፂፈ ወጊነ ከዓ ምስ ወዳእኹ ትሬቶ ከፅርዮ ኣለኒ። ከምዚ ኩላትና ንፈልጦ ኣብ መደቀሲ በቃ ጡጥ ክዳውንቲ ጥራሕ ኢና ንረክብ። ምክንያቱ ካብቲ ክዳውንቲ ዝረግፍ ጡጥ ነገር ከምዚ ርስሓት ኮይኑ ስለ ዝእከብ እቲ ትሬቶ እውን ዳርጋ ረሳሓ እዩ ክዳውንቲ ስለ ዝነበሮ ሕጂ ንዕኡ በዚ ቫኪዩም ክሊነር ገይረ መጀመርያ ስሕብ ከብሎ እየ። ዳሓር ከዓኒ ጨርቂ ማያ ጠልቄ ወሉለ ከዓኒ ከንቁፀዐ ንኩሉ ትሬቶ ማለት እዩ። መቸስ ዓብ ትሬቶ ክኾን ከሎ ብዙሕ ስራሕ ኣለዎ፣ ብፅሬት እውን ክተሓዝ ኣለዎ። ግን ነቲ ገዛ ናይ ብሓቂ እርኑብ ውግን ከዓ ይገብሮ። ሕጂ ዝርማድዮ እዚ ስኒ ወላ እንዳዓበዩ ክኸዱ እንዳገበዙ ክኸዱ ከለዉ ስኒ ከም ፍቓድ ኣምላኽ ማለት እዩ እንተለና ብሂወት እንተነበርና እግዚኣብሄር እንተፈቐዶ ንብዙሕ ግዜ ከዓኒ ክጥቀምሉ ኦም። ብጣዕሚ ከዓ ድልዱል እዩ። ሕጂ ካብዚ ፈውሲ በላዕ ከዓኒ ይገብረሉ ኣለኹ ነዚ ትሬቶታት። እቲ ክዳኖም ከዓኒ ጥዑም ሃነን ይብል። ካብቲ
ገለ መበለታት ዝበልዑ ክዳውንቲ እውን ይከላኸለሉ እዩ። እቲ ኣርማድዮ እቲ መደቀሲ እዮም ከዓ ንሱ ሓንን ይብል እምበኣር ወጋጊነ ኣፅሪ ከዓኒ ኩሉ ኣብ ቦትኡ ትሒዘ ኣለኹ። እዚ ናይ ሳምር ክዳኖም ኣብ ላዕሊ ገይረዮ ኣለኹ። ከምኡ ከዓኒ ካምቻታቶም ዝክደንዎ ኩሉ እቲ ዝነኣሰ ዘበለ ኩሉ ኣልየዩ እየ። ምክንያቱ ክእለይ ኣለዎ፣ ተዘይኮይኑ ቦታ ጥራሕ ደፃብብ። እዚ ሕጂ ኩሉ ዝክደንዎ ናይ ሓበሻ ክዳኖም፣ ባድሎኦም፣ ካምቾኦም፣ ከምኡ እውን ጃኬታቶም ማለት እዩ ቅያራት ኩሉ ከምዚ ገይረ ስቂለ ኣለኹ። ሕጂ እዚ ተካባኖ ተደሊና ነልዕሎ ተደሊና ነትሕቶ ከምኡ እውን ኣብዚ ኮሞዲኖ ክንገብረሉ ንክእል ኢና እንድሕር ደሊና ማለት እዩ። ከምዚኣ ሕፅር ዝበለ ኮሞዲኖ፣ ልዕል ዝበለ ኮሞዲኖ እዚአን ትኳዕ ትኳዕ ዘለዋ ከምዚ መስቀሊ ናይቲ ኮሞዲኖ ስለ ዝኮነ ካልእ እዚ ናይ ሳመር ናይ ዊንተር እውን ይቅሬታ ኣውፅየ ዘለኹ ቆቢዕ ድዩ ሻርፓ ጓንት ናይ በረድ ስረ ናይ በረድ ጃኬት ኩሉ ከዓኒ ኣብዚ ኣዳልየሎም ኣለኹ። ምክንያቱ ሕጂ ቀስ እንዳበለ ትዝሓለ ጥቁሪ ቆቢዕ ዝገብርሉ ጓንቲ ዝገብርሉ ግዜ እንዳመፀ ስለ ዝኮነ ኣነ እውን ከምዚ ኣዳልየሎም ኣለኹ። ካልእ ካልሶም ብታንቶም ናይ ሳምር ካልሲ ወፂኡ ናይ ዊንተር ርጉድጉድ ዝበለ ካልሲ እውን ኣውፅሎም ኣለኹ። ገሊኡ ከዓኒ ክሕፀብ እዩ ገና ማሽን ክኣቱ ክነቅፅ ክዕፀፍ ብዙሕ ስራሕ ኣለዎ። ዝተወሰነ ቲሸርት ከዓኒ ገዲፈ ኣለኹ። ምናልባት ብውሽጢ ክገብርዎ ይደልዩ ወይ ቲሸርት ገይሮም ንእሽተይ ጃኬት ክገብሩ ኣብ ገዛ ገለ ይደልዩ እሞ ሓደ ኣርባዕተ ገለ ዝኸውን ቲሸርት ጥራሕ ኣይውፅ እምበር ቲሸርት ብዙሕ ሕጂ ስለዘይክደንዎ ኣልዮ ኣለኹ። ርጉድ ዝበለ ጂንስ ቱታ ብሕልፊ ሕጂ ከዓኒ ቱታ ናይ ውሽጢ ስረ እዚ ጎልፎታት ርጉድጉድ ዝበለ ቱታ ምስ ናይ ላዕሊኡ እሱታት ስለ ዘድልዮም ንዕኡ ከዓኒ ኩሉ ከምዚ ዓፃፂፈ ከዓኒ ኣዳልየሎም ኣለኹ። ሕጂ ትሬቶ ክፍት ኣቢሎም ሪኦም ስሒቦም ከዓኒ ይክደኑ። ከምታ ዝበልኩኩም ከምዚኣ ኩላ ግዜ ኣይትኸውን ያ ይበታትንዎ እዮም። እንተኾነ ግን ኩሉ ኣብ በቦትኡ ኣሎ መፂ ጥራሕ ምስትኽኻል እዩ። ኣብዚ ከዓኒ ናይ ገዛ ክዳኖም ብጃምኦም ከምኡ እውን ናይ ስፖርት ክዳውንቶም ኩዕሶ ስለ ዝፃወቱ ናይ መሐንበሲኦም ከዓኒ ከምዚ ገይረ ኣዳልዩ ኣለኹ ማለት እዩ። እንድሕር ከምዚ ጌርና ከምዝረአይ ኣድሕር ጌርና ኣሎ። ብሕልፊ ኣወዳት ብጣዕሚ ህኩያት ስለ ዝኮኑ ባዕልና ክንምህሮም ኣለና ቀልጢፍና፣ ነብሶም ከዓኒ ክኽእሉልና። ደቂ ኣንስትዮ ምናልባት ደሓን ይመስለኒ ንድዒ እተን ደቂ ኣንስትዮ ዘለክን ከዓኒ እስኻትክን መስክራ ኣንሰልኦም ከዓኒ ከም ዝበልክኩም ኣብ ስታሕቲ ገይረ ኣለኹ። ሕጂ ንዕኦም ብጣዕሚ ቀሊል እዩ ኣውፅእ ኣቢሎም ካብቲ ሻርኔራ ከፊቶም እታተድልዮም ኣውፅኦም ከዓኒ ዓፂኦም የቅምጥዋ ማለት እዩ። እዚ ንዓይ ብጣዕሚ ዓብዪ ሓገዝ ዓብዪ ዕረፍቲ እዩ። ናይ ተኻልኣይ እውን ከምኡ ኣብ ላዕሊ ናይ እቲ ቁምጣ ከምኡ እውን ሓፂር ስረ ቲሸርት ገይረሉ ኣለኹ። ዘይክደኑ ክዳውንቲ ዝፀበቦ ንሱ ናብቲ ንእሽተይ ሓዊ እዩ ዝኸይድ። እቲ ንእሽተይ ሓዊ ዕድለኛ እዩ ብዙሕ ክዳውንቲ ኣለዎ። ናይቲ ንእሽተይ ዝነኣሶ ዘበለ ከዓኒ ንሰብ ንህቦ እንድሕር ተባላሹ ኣሎ ዝተቀደደ ወይ ማኪያ ዝኮነ ነገር ተለዎ ከዓኒ ንጉሕፎ ማለት እዩ። እምበኣር ከምዚ ጌርና እንድሕር ናይ ደቅና ክዳውንቲ ወጊናዮ ንዓና እውን ሓደ ዓብ ዕረፍቲ እዩ። እዚ ኣርማድዮ እዚ ከዓኒ ኣብ ኤኬያ ኣሎ። ኣብ ኤኬያ ከም ድላይና ከዓኒ ከምቲ ንዓና ዝጥዕመና ጌርና ክነዳልዎ ንክእል ኢና። ከምዚ እንድሕር ጌርና ንዓና እውን ንወለዲ ዓብ ዕረፍቲ፣ ንደቅና ከዓኒ ክዳውንቶም ኩሉ ግዜ እርኑብ ይኸውን ማለት እዩ። እምበኣር ናይ ሎም ዓንቲ ቪድዮ እዚኣ ትመስል ከመይ ጌርና ብቀሊል ክዳውንቲ ናይ ደቅና ኣርማድዮ ናይ ደቅና ንእርንቦ ብዝብል እዩ። ፈቲኹሞ ክትኮኑ ተስፋ ገብር። እንድሕር ፈቲኹሞ ሸር ላይክ በልዎ። ኣብ ቀፃሊ ብተመሳሳሊ ቪድዮ ስጋዕ ንራኸብ። ሰላም ኣምላኽ ንዓኹም ይኹን። ተባረኩለይ። ሰሰና እዩ።